ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ሎማዓንቲ ድማ ሓድሽ ቪድዮ ሒዘልኩም መፅየ ኣለኹ። ክሳብ ፍጻመ ምሳይ ክትጸንሑ ብትሕትና ይሓተኩም። ዘለኩም ሃናጺ ርእይቶ፣ ዘለኩም ነቐፌታ ድማ ኣብ ታሕቲ ኮመንት ክትጽሕፉለይ በዚ ኣጋጣሚ ይሓተኩም። ሎማዓንቲ ገለ ክፋል ካብቲ ጽባቐና እየ ክዛረብ፣ ንሱ ድማ ብዛዕባ ስንና እየ ክዛረብ። ብዙሕ ሰሓቕ ዶ ኣብዚሐ ከይጀመርኩ ከለኹ? ኣጋጣሚ ኣብዚ ክልተ መዓልቲ ናይ ስኒ ቆጸራ ነይርኒ፣ ኣብኡ ከይደ ብጣዕሚ በቃ ዝተገረምኩዎ ማለት እዩ። ኣነ ኣብ ህይወተይ ሙሉእ ንመጀመርያ ግዜ እዩ ክንክን ናይ ስነይ፣ ጽሬት ናይ ስነይ፣ ዝተፈላለየ ነገራት ብዛዕባ ስነይ ተገዲሰ እንታይ ዝበሃል ክገብር ንመጀመርያ ግዜ እየ ከይደ፣ ስነይ ክሕጸብ ገለመለ ኩሉ ማለት እዩ። ቅድሚ 2 ዓመት ኣጋጣሚ ቆጸራ ክሕዝ ኢለ ኣብ ሕክምና ምስ ከድኩ፣ ኣጋጣሚ ግን ስንኺ ጽቡቕ እዩ ዘሎ፣ ወላ ሓንቲ ጸገም የብሉን ገለ ኢሎም እንታይ ዝበሃል ገይሮምኒ ማለት እዩ። ድሕሪ 2 ዓመት ግን ብዙሕ ነገራት ክቕየር ስነይ ርእየዮ ማለት እዩ። ብፍላይ ሕብሩ እንዳቐየረ ገለ መፅዩ ማለት እዩ። ኣጋጣሚ እዚስ ገለ ነገር ክገብረሉ እውን ይሓስብ ነይረ። እዚአን ናይ ቅድሚት ስነይ ሕጂ ቀደም ኣብ ኤርትራ እንከለኹ፣ ኣብቲ ብፍላይ ኣብቲ ቲኔጀር ዕድመ እንከለና ምሻሎ ኣይርዳእካን እዩ። ኣብቲ ደቂ 13 14 ዓመት እንከለና ብገምጋም ዕድመ ዝዝክሮ ማለት እዩ። ስነይ ብጫ ነይርዎ ኣብዚ እንታይ ዝበሃል ማለት እዩ። ብጫ ሕብሪ ከምዚ ናይ ማይ ገለ እዩ ድወፃካ። ከምኡ ነይርና። ኣጋጣሚ ኣብ ገዛና ሲ ሰለስተ ኣርባዕተ ኣለና ከምኡ ስንና ማለት እዩ። ኣነ ግን ክጸልኦ መዓት እየ ነይረ፣ በቃ እዚስ ከልግሶ ኣለኒ ገለ ኢለ። ገለ ገለ ሰባት ከኣ ብኡ ድጸርፉኻ፣ ብፍላይ ኣብቲ ናይ ንእሽተይ ዕድመ ዝነበርካ ግዜ ኣይትጻወሮን ኢኻ እቲ ሰባት እንታይ ዝበሃል ገብሩኻ እንከሎ። ሕጂ ኣጋጣሚ እንታይ ገይረሉ ኣነ፣ እዚ ኣሲድ ናይ ወርቂ መሕጸቢ ኣሲድ፣ እቲ ፓውደር ማለት እዩ። ኣዝዩ ሓደገኛ እዩ። ኣብ ስንኻ ኣይኮነንሲ ኣብ ገለ ክዳውንትኻ እንድሕር ነጢቡ እውን ብጣዕሚ እዩ ዝበልዖ ነቲ ክዳውንቲ፣ ብጣዕሚ ቅድድድ ደብሎ፣ ሓንቲ ይገድፈሉን እዩ። ንሕና ግን ኣነን ሓንቲ መሓዛይን ክልቴና ከምኡ ነይርና፣ በቃ ንስከፍ ነይርና፣ ኩሉ ግዜ ንሓፍር ነይርና ከምዚ ክንስሕቕ ገለ ማለት እዩ። ንኣሽቱና ነይርና ግን እቲ ናይ ሰባት እንታይ ዝበሃል ከዓ ብዙሕ ግዜ ስለ ዝመፀካ ማለት እዩ። ኣጋጣሚ ግን ብሓደ ኮይንና ጌርናሉ፣ ስንና ብሓቂ ፀርዩ ከይዱ። ግን ብድሕሪኡ ግን ብዙሕ ፀገማት ከዓ መፂና። ንዓኣ እኮ ብዙሕ ኣይዝክሮን እየ፣ ንዓይ ግን ብጣዕሚ በቃ ብጣዕሚ ስነይ ኣዝዩ ይሕመኒ ነይሩ። ብፍላይ ኣብ ቁሪ ግዜ ክፃወሮ ኣይክእልን እየ ነይረ። እዘን ክልተ ኣስናነይ ናይ ቅድሚት እሰይ ኣብኣ እየን ከዓ ነይረን እተን ዝበዝሓ ብዙሕ ግዜ ዝገበርኩሉ ማለት እዩ። ኣብዚኣን ኣዚኣን ኣዝየን ካብተ ዝተተንከፋ ማለት እዩ። ብድሕሪኡ በቃ ከምዚ ዝረግፍ ደሎ ዝመሉቕ ደሎ ኮይኑ እዩ ዝስምዓኒ ነይሩ ማለት እዩ። ኣጋጣሚ ኣደይ ደሓን እያ፣ ኣደይ ከዓ ብዙሕ ክስታይ የተብልን እያ። ኦልሬዲ ትርእየኒ ስለ ዝነበረት፣ ነገራት ስለ ትፈልጦ ነበረት፣ በቃ ስና ከምዚ ክትኮን ኣለዋ ገለ ኢሎም ሕክምና ክወስዱኻ ኣይክእሉን እዮም። እቲ ዓቕምታት እውን የለን ካበይ ኣምፂኣ ክትሕክመኒ። ግን እታ እንኮ ክትገብር ትኽእል ከምዚ ዝውቅጣ ነይረን ስኒ ናብኡ ሒዛትኒ ከይዳ ምስ ተወቀጥኩ ግን ደሓን ኮይኑ በቃ ከምዚ ቃንዛ ገለመለ ገዲፍኒ ማለት እዩ። ኣብ ስደት ምስ መጻኹ ግን ኣብ ቁሪ ብፍላይ ኣብ ቪንተር ግዜ ኣዝዩ ቃንዛ ነይርኒ፣ በቃ ብጣዕሚ ቃንዛ ነይርኒ። ሎሚ ሎሚ ብፍላይ ብኸምኡ እየ ከማን ቆጸራ ገለ ሒዘ እንታይ ዝበሃል ክገብሮ ማለት እዩ። ቅድሚ 2 ዓመት ሕጂ ንስነይ ከምኡ ክኣስሮ ገለ ኢለ ምስ ከድኩ ከባቢ ክቡር እዩ ናይ ስኒ ሕክምና፣ እቲ ዝኸበረ እዩ ግን 25,000 ናይ ሽወደን ማለት እዩ። ሚኑስ ፕሉስ ኢላ እያ ነጊራትኒ፣ ክውስኽ ይኽእል ክጎድል ይኽእል ኢላ ሓርፋፍ ገምጋም ነጊራትኒ ማለት እዩ። እንታይ ክብል ኢለ፣ ኩሉ ግዜ ስንና ብፍላይ ስንና ክንከናኸኖ ክንክእል ኣለና ብዓቕምና ማለት እዩ። ሕክምና ከይድና ፅሬት ናይ ስንና፣ ፅሬት ናይ ግርፃና፣ ፅሬት ናይ ኮራርምትና፣ ብፍላይ እዚ ኮራርምትና ኣዝዩ ፀሊም ፀሊም ዘለዎ ንምንታይ እዩ ከምኡ ዝኸውን ዘሎ? ስቕ ኢሉ ድዩ ከም ርስሓት ድዩ ኮፍ ኢሉ ዘሎ? ክምላእ ዘለዎ ድዩ? ገለ ዝተፈላለየ ነገራት ንዓይ ሕጂ ከምዚ ኣብ ቪድዮ ከርእየኩም እየ። ዝተፈላለየ ነገራት ጌራትለይ ማለት እዩ። ንዕኡ ገለ ዝምላእ ኣለኪ ኢላትኒ። ነናእሽቱ እየን፣ ፅቡቕ እዩ ዘሎ ግን ነናእሽቱ ዝምላእ ኣለኪ ኢላትኒ። ግርፃንኪ ፅቡቕ ኣሎ። ከምኡ ከዓ ስነይ ግን ቁሩብ እንታይ ጌራትለይ ሕጂ እቲ ረሲሑ ዘሎ ስኒ፣ ንዓይ ዝረኣየኒ ነበረ ርስሓት ብጣዕሚ ደሰክፈኒ ነይሩ፣ ክፀልኦ መዓት እየ ነይረ እቲ ርስሓት ማለት እዩ። ሕጂ እንታይ ኢላትኒ ግን፣ ሕብሪ ክንገብረሉ ኢና፣ እቲ ሕብሪ ምልክት እቲ ናይ ብሓቂ ረሲሑ ዘሎ እቲ ስንኺ እንታይ ዓይነት ሕብሪ ኣለዎ፣ እቲ ረሲሑ ዘሎ ከዓ ምልክት ከርእየኒ ገለ ኢላትኒ ጌራትለይ። እቲ ምልክት ናይቲ ረሲሑ ዘሎ ብጣዕሚ ስነይ ብጣዕሚ በቃ ሎሚ ከም ሎሚ ደስ ኢልኒ ኣይፈልጥን እዩ። ካብታ ተበልኩላሲ ስቕ ኢለ በቃ ኣብ ገዛ ኮይነስ ፍሽኽ ፍሽኽ ይብል ነይረ፣ ግን ዝግደሰለይ ደኣ ሰብ ኣይረኸብኩን እምበር ኩሎም ቢዚ ኮይኖም በብስርሖም ማለት እዩ። ግን ብጣዕሚ እዩ ከምዚ ኮምፎርት ይስማዓካ። ሓቂ ዘረባ ኣነ ካብ ናተይ ክዛረብ ተኮይነ ብፍላይ ኣብዚአን ናተይ ኣብዚ ታሕቲ በዚ ተኣሽሙ እንታይ ዝበሃል ነይርዎ ከምዚ ርስሓት ገለ ነይርዎ። ሕጂ ንሱ ብጣዕሚ ይፀልኦ ነይረ፣ ሓቂ ዘረባ ይሰክፈኒ ነይሩ። ሎሚ ግን ፀዲለይ ኣሎ። እንታይ ግን ኢላትኒ ንሳ ኣብ እንተኽኢልኪ ኣብ 6 ወርሒ ሓንቲ ግዜ ክትሕፀብዮ ኣለኪ ገለ ኢላትኒ። ግን ኣገዳሲ ኣይኮነን ኣብ 6 ወርሒ ናይ ግድን። ኣነ ሕጂ ሲ ሕሰብዎ፣ ካብ ዝፍጠር ነዛ ፀሓይ ካብ ዝርኢ ንመጀመርታ ግዜ ስነይ ተሓፂበ። ፅቡቅ እዩ ነይሩ ስነይ፣ ግን ይከናኸኖ እየ ከዓ፣ ይሓፅቦ እየ። ዝተፈላለየ ዓይነት ፕሮዳክት ሕጂ ዝጥቀመሉ ከርእየኩም እየ። ንኣብነት በዚ ከምዚ ማሽን ገይረ እየ ዝሕፀብ ስነይ ማለት እዩ። በዚ ካብ ዝጅምር 4 ዓመት ገይረ ኣለኹ እዛ ማሽን። እዚ ኮልጌት ከዓ፣ እዚ ብጣዕሚ ፅቡቅ ኮልጌት እዩ። እዚ ኣብ ዝኾነ ኣብ ፋርማሲ ክንረኽቦ ንኽእል ኢና፣ ኣብ ሱፐርማርኬት ክንረኽቦ ንኽእል ኢና። ብጣዕሚ ፅቡቅ፣ እንታይ ዝበሃል እዩ፣ ፅቡቅ ኮልጌት እዩ። ወላ ኣብ ጣዕሙ ሲ ከምዚ ናይ ኣረቂ ናይ ሜንታ ዓይነት ጣዕሚ ኣለዎ። ብጣዕሚ ፅቡቅ እዩ። ብድሕሪኡ ምስ ብራሽ ምስ ገበርኩ ነዚ ይጥቀም። እዚኣ ሕጂ ከማን ሓዳሽ እያ ደላ፣ ኣይተኸፈተትን። እቲ ሓንቲ ወዲአ እያ፣ እዚኣ ኣላትኒ ማለት እዩ። እዚ ሕጂ ብዝኾነ ክርከብ ይኽእል እዩ። ድሕሪ ብራሽ ነዚ ገይረ ሓንሳብ ኮፍ ኣብሎ፣ ዋላ ንመልሓስካ የፅርዮ እዩ። እዚ መልሓስና ሓደ ሓደ ግዜ ርስሓት ይፀንሖ እዩ፣ ንዕኡ እውን የፅርዮ እዩ። ብድሕሪኡ ከምዚ ይጥቀም። እዚ ሕጂ እንታይ ዝበሃል እዩ፣ እዚ ኣብ ጎኒ ጎኒ ዝተርፍ ዝኾነ ነገር ዝኣትወና ብብራሽ ክነውፅኦ ዘይከኣልና ብከምታት ጌርና ክነውፅኦ ንኽእል ማለት እዩ። እዚ ሕጂ ፅቡቅ እዩ። ከምዚ ይጥቀም። ሕጂ ኣነ ከምዚ ገይረ ናብዚ የውፅኦ ነይረ። ግን ትማሊ እንታይ ሂባትኒ? እዚኣ ከዓ ሂባትኒ፣ ከምዚ ብራሽ ዓይነት ስኒ ዘለዋ ትመስል። እዚ ፅቡቅ እዩ፣ ከምዚ ተጠቀሚ ገለ ኢላትኒ። እዚኣ ካብኡ ደምፃኽዋ እያ እዚኣ። እዚ እውን ብጣዕሚ ፅቡቅ እዩ። እዚ እውን ፅቡቅ እዩ። ኣነ ነዚ እየ ዝጥቀም ነይረ። ክልቲኡ ሓደ እዩ፣ ክልቲኡ እውን ክትጥቀመሉ ትኽእል ኢኻ። እዚ ቁሩብ ፍልልዩ እንታይ ዝበሃል ኣለዎ፣ ስኒ ስለ ዘለዎ ዝተፈላለየ ዓይነት ስንታት ኣለዎ። ከምዚ ብራሽ ዓይነት እዩ ዝመስል። እዚ ከዓ ኖርማል ሓንቲ ገመድ እያ ደላታ። ከምዚ ጌርና ነብል ንኽእል ኢና። መዓልታዊ ስንና ክንከናኸኖ ኣለና። ብሓቂ ክቡር እዩ ኣብዚ ዓዲ ስንኻ፣ ብፍላይ ኣብ ስደት ዘለና ስንና ክንሕከም ዝኸበረ እዩ። ኦፍኮርስ ገንዘብ ተለካ ስንኻ ሎሚ ከመይ ዝበለ ማይ ዝመስል ስኒ ክትገብረሉ ትኽእል ኢኻ። ግን ብስንኻ ጥራይሲ ማይ ክትገብሮ ትኽእል ኢኻ፣ ንስንኻ ክተፀብቆ ትኽእል ኢኻ። መዓልታዊ እንተኽኢልና መዓልቲ ክልተ ግዜ፣ ውሒዱ ተባሂሉ ክልተ ግዜ፣ እንተኽኢልና ከዓ ሰለስተ ግዜ ክንሓፅቦ ስንና ብዝተኻእለ መጠን ብጣዕሚ ፅቡቅ እዩ። ነቲ ክንክን ናይ ስንና፣ ብፍላይ ናይ ግርፃና፣ ገለገለ ኣሕዋት ግርፃኖም ደም ድወፅእ ወይ ዝኾነ ነገር ዝገብር፣ ጥዑይ ሕክምና ክንገብረሉ ክንክእል ኣለና። ምናልባት ኣብ ካልእ ነገራት፣ ኣብ ካልእ ሕማማት መታን ከይከይድ ብኣግኡ ስንና ክንከናኸኖ ክንሓፅቦ ኣለና። ከይድና እውን ሕክምና ናይ ብሓቂ ኣነ ነብሰይ ብጣዕሚ እየ እንታይ ዝበሃል ገይረያ። ኣበይ ነይረ ክሳብ ሕጂ ነዚ ዘይምግባረይ ብጣዕሚ እንታይ ዝበሃል ገብር ነይረ። ግን ዝኾነ ዓይነት ስነይ ከዓ ደም ኣይውፅን እዩ ወይ ገለ፣ ብፍላይ ብጀካ እዘን ናይ ቅድሚት ስነይ ካልእ ወላ ሓንቲ ፀገማት ኣይነበረንን። ግን ሓደ ሓደ ግዜ ወላ ፀገማት ይሃልዎ፣ ስንኻ ስለ ዝሓመምካ ወይ ኣካላትካ ዝኾነ ነገር ቃንዛ ስለ ዝተሰማዓካ ኣይኮነን ሕክምና ወይ ቸክ ክትገብር ዘለካ። ንክትፈልጥ እውን ኣብ ከመይ ዓይነት ኩነታት ኣሎ ጥዕናኻን ስንኻን ንክትፈልጥ ሕክምና ከድካ ቸክ ክትገብር ዝበለፀ እዩ። ብፍላይ ኣነ ሕጂ ኣብ ጀርመን እየ ገይረዮ። ኣብዚ ጥቃይ ኣሎ ጀርመን፣ 10 ደቂቕ ካባይ ብትሬን ማለት እዩ። ብዙሕ ክቡር ኣይኮነን። ቸክ ጌራትኒ ብምሉኡ፣ ከምኡ ድማ ተሓፂበ ከባቢ 160 ኤሮ ወሲዶምለይ። ምስቲ ናይ ኣብ ሽወደን ከረኣዮ ከለኹ ንዓይ እዚ ይሓስር ማለት እዩ። ነቶም ኣብ ጀርመን ትቕመጡ ምናልባት ክኸብረኩም ይኽእል፣ ግን ኢንሹራንስ ስለ ዘለኩም ንስኻትኩም ምናልባት ሕስር ዝበለ ክኾነልኩም ይኽእል እዩ፣ ወይ ከዓ እቲ ናትኩም ኢንሹራንስ ካቨር ክገብረልኩም ይኽእል እዩ። ኣነ ግን ባዕለይ ስለ ዝኸፍሎ ምስቲ ናይ ሽወደን ዝረኣኽዎ ንዓይ እዚ ናይ ጀርመን ይሕሸኒ እቲ ዋጋ ማለት እዩ። ደሓን ዝኾነ ዋጋ ረኺበዮ። ስለዚ ብዝተኻእለና መጠን ስንና ክንከናኸን፣ ፅባቐና ክንሕሉ፣ ስንና ብፍላይ እዚ ኮራርምትና እንድሕር ከይዱ እዚ ናይ መንጋጋና ቁሩብ እንታይ ዝበሃል ስለ ዝኸውን፣ ነቲ ገፅና እውን ስለ ዝቕይሮ ስንና ክንከናኸን፣ ኮራርምትና ዝተፈላለየ ብፍላይ ስንና፣ ኩርምትና፣ መልሓስና ክነፅርዮ ክንክእል ኣለና። ኣብ ካልእ ሕማማት መታን ከይከደና። ንሎማዓንቲ ዝሓሰብክዋ እዚኣ እያ ነይራ። ተስፋ ገብር ክትፈትውዋ። ኣብ ካልእ ብካልእ ቪድዮ ክሳብ ንራኸብ ሰሰናይ፣ እግዚኣብሔር ሰላሙ የብዝሓልና። ቻው።